سلام زخبركن تخاتت الخم يتغنيو دليت ماتيوسي ازي سومناوي سنطبب مزنقاع ባህልን ዜናን ህይወትን ባህልን ዘላሊ ኣብ ቡፌ ኣርካን ተቐሪቡ ልኩም ዘሎ በኣርካን ኢንተርቴይንመንት ዝዳሎ መደብ እዩ ንሎምን ባር ከም መፈለም መደብና ኣብ ውሽጢ ሃገርናን ኣብ ዝተፈላለዩ ኩርናዓት ዓለምናን ዘጋጠሙ ዝተፈላለዩ ዜናታትን መደባትን ቀሪብና ልኩም ኣለና ሰናይ ምክትታል سلسلة 19 تنقسقس سلتات نوددر زغربة شلمات شاموت قدام 19 مغابيت اب سينما زمرا 16 وانጫታት بمشلام تخايدو ابزي سالساي شلمات شاموت ማይና ሳልሳይ ግዜ በመሽላሙ ሃትሪክ ሰርሕ እንከሎ ተዳለዩ ዮሐንስ ድማ ሓድሽ ጥበበኛ በመዃን ተዓዊቱ ሙሉ ጸብጻብ ሻሞት ይስዕብ መበል ሳልሳይ ሃገራዊ ሽልማት ሻሞት ቀዳም 19 መጋቢት ተኻይዱ ኣብቲ ብርክት ዝበሉ ስነ ጥበበኛታት ዝተረኽብሉ ምዕዳል ሽልማት ሻሞት 182 ክሊፕ 62 ፊቸር ፊልም 56 ሓፂር ፊልም 17 ኣኒሜሽን ብጥቕላላ 319 ተንቀሳቐሲ ስእልን ውድድር ክቐርብ እንከሎ 3 ኣዋርሕ ዝወሰደ መስርሕ ዳንነት ተኻይድሉ ቀዳም 19 መጋቢት 2022 ኣብ ኣዳራሽ ሲነማ ኣዝመራ ኣብ ዝተኻየደ ናይ ምዕዳል ሽልማት ኣብቲ ንመጀመርያ ግዜ ዝተኣታተወ ውድድራት ኣኒሜሽንን ሓድሽ ጥበበኛን ናኦድ ትፅቢት ብእትብል ስርሑ ዕዉት ኣኒሜሽን ክኸውን እንከሎ ተዳሎ ዮሐንስ ድማ ከመይና ብእትብል ደርፉ ዕዉት ሓድሽ ጥበበኛ ኮይኑ ኣብ ሳልሳይ ሃገራዊ ምዕዳል ሽልማት ሻሞት ባህገ እትብል ፊቸር ፊልም ብሉፅ ኣልያ ብልፅቲ ፊልም ብልፅቲ ተዋሳኢት ብልፅቲ ድርሰት ፊልም ብጠቕላላ 4 ዋናጮ ክትዓትር ብምብቅዓ ጎብለል እቲ ምሸት ኮይና ኣምስያ ኣብቲ ምሸት ዮናስ ምሕረት ኣብ ማይናስ ብሓሚዳ እትብል ስርሑ ዝበለፀ ኣልያ ክሊፕ ኣብ ዝብል ምድብ ክዕወት ብምኽኣሉ ሻሞት ካብ ዝጅምር ንሰለስተ ግዜ ብሉፅ ዳይሬክተር ኮይኑ ዋንጫ ብምዕታሩ ታሪክ ሰሪሑ በተወሳኺ ድምፃዊ ቃልኣብ ተወልደ መድህን ምስ ድምፃዊ ሳባ ዓንደ ማርያም ብምዃን ዝደረፋ ደርፊ ትፍቕርና ዝበለፀ ደርፊ ስእላዊ ሙዚቃ ክዓትር ብምኽኣሉ ኣብዚ ብሉፅ ደርፊ ስእላዊ ሙዚቃ 3 ግዜ ዝተዓወተ እንኮ ድምፃዊ ክኸውን በቂዑ ኣብዚ ናይ ሎም ዓመት ሽልማት ሻሞት ብኢልሃም መሓመድ ዝተደርፈት መባሊቲ ኣይኮናን እትብል ደርፊ እውን ብልፅቲ ደርፊ ስእላዊ ሙዚቃ ክትከውን በቂዓ ሳልሳይ ሻሞት ኣብ ዘተኣታተወ ጅር ፍቕሪ ሃገር ኣብ ዝብል ምድብ ድማ ብኣብርሃም ዓለም ኣቢ ዝተደርፈት ሸዊት ስገም ብልፅቲ ኮይና ተዓዊታ ደራስን ዳይሬክተርን መምህር ጣዕማ ኣረፋይነ ንዝተፈላለዩ ስነ ጥበበኛታት ወኪሉ ኣብ መድረኽ ብምድያቡ ዝበዝሐ ንስነ ጥበበኛታት ብውክልና ዋንጫ ዘለዓለ ኮይኑ ኣምስዩ እቲ ልዕሊ 3 ሰዓት ዝወሰደ ምዕዳል ሽልማት ሻሞት ን16 ስነ ጥበባውያን ካብ ኢድ ገዳይም ስነ ጥበበኛታት ብምስላም ተዛዚሙ ቡፌ ኣርካን ትካታተሉ ለኹም ዝኸበርኩም ተኸታተልቲ ኣብ ዝሓለፈ መዓልታት ብርክት በላ መፅሓፍቲ ተሓቲመን ናይ ስነ ስርዓት መመረቕታት ድማ ተኻይደለን እዘን ኣብ ተመሳሳሊ ዕለት ዓርቢ 18 መጋቢት ኣብ ዝተፈላለየ ቦታታት ኣስመራ ዝተመረቓ መፅሓፍቲ ትርጉም መበቃላዊ ስራሕን ዘጠቓለየ እተን መፅሓፍቲ ድማ ኣብ ህይወትን ኣበርክቶን ዓብይ ተመራማሪ ስነ ባህሊ ዝኾነሽ ወደናዊ ዶክተር ዮሐንስ ኮልመዲን ዘተኮረት መፅሓፍ ብቴድሮስ ምሕረቱ ዝተዳለወት ኮይና ኣብ ሆቴል ኢምባሴራ ናይ ምልላይ መደብ ክካየደላ ከሎ ራሄል ኣስጎዶምን ምስ ወዳ ናታን ዳዊትን ዘዳለዎ 14 ናይ ህፃናት መፅሓፍቲ ኣብ ኣዳራሽ ጁኒየር ብመርጌታ ሄኖክ ገብረ ሚካኤል ካብ ዛንታታት ግሪክ ዝተተርጎመት ፊሳ ልጎስ ዘርእስታ መፅሓፍ ኣብ ኢንስቲትዩት ስማፕ ከምኡውን ብግርማይ ተስፋ ዓለም ዝተደርሰት መፅሓፍ ኣብ ማዓስከር ደርደን ናይ ምልላይ መደብ ተኻይድለን በአዲስ አለማየሁ ተደሪሳ አመሳለል መጽሐፍቲ ቋንቋ አምሓርኛ ናይ ቀዳማይ ደረጃ ዝሓዘት ከምኡውን ብድምፃዊ ቴዲ አፍሮ ናብ ደርፊ ክትቀየር ዝበቕዐት መጽሐፍ ፍቅር እስከ መቃብር መምህር ዓለም ዘርአይ ናብ ቋንቋ ትግርኛ ተተርጊማ ኣብ መሸጣ ካብ ትውዕል ድሮ ሶሙና ተቆፂራላ ነዛ ከም መሰሊ ብልጽቲ መጽሐፍ አምሓርኛ ትግለጽ መጽሐፍ ኣብ ሶሙን እዚ ኣብ ኣርካን ኢንተርቴይንመንት ክትረኸያ ዘለኩም ሓሳብ ክትቀርቡም ፍቁድ በቋንቋ ትግርኛ ክትርጎምን ህብረተሰብና ክረክባን ፍቅሪ
كسع مقابر بحديث ألمايهو ترجم ممهر ألم زرعي ترخا خالد محمد برهان أب أوراجا قوجام وشتي دابوت منكوسات تبهال عدي بوغالي مبرهاتو زتباهلو بينوم زنبرو سبأي نورو بوغالي مبرهاتو كاب دخاب يتسب زتولدو خينوم أب العليو سدرابيتوم قناب نشتوم كاب زعالم بموت زتفليوم دخنة النانقلات عم يعبي نورو 24 مدبات بمحاس نويل سميزن دنزل واشنطنن كم بلوصات حصيات تواساتي زقمطه اوسكار 2022 28 مغابيت شلمات خعدلي كومون نزينا اوسكارن استفلاليو ازاناغعتن مهارتن زيناتات كنقربلكم هنا سناي مكتال شلمات اوسكار 2022 28 مغابيت كعدليو عمتاو زكيار شلمات أكاديمي وي بتلمودن هبوبون أتعاوعو أوسكار زرزر أسمات حسيات 2022 أبز حلف ورحلة كاتي ناب حزب خزرقحن كله 28 مغابي دما نعوتها شلمات وقعدليو ازي أب إندستري فيلم زلوت أبنيهاتن ناي تكنيكي لاتاتن شلماتو زعدل أب عالم كاب زكيادو ناي مزنقع شلماتات أب قرميزي تكاسيو هذا الشلمات بأكاديمي أوف موشن بيكتشرز آرت أند ساينس زغرب كوينو لو معمد بزيناتات كوفيدن علما وبوليتيكا معبالن تقبيبو نمبل 94 قدي شلمات قعدليو أبدنا لو معمد تنبل 24 كاتاغوري وي مدب نستحاصيو بركز بولو سنت بنيها شلمات كهبيو زحلف عمد بسنك كوفيد 19 زسعبو مزنبال نسلسته ساعات ترحيكا كوف بمبال سمعي زتنكف كزي بمحلافو اب سندو اسفير ولو ولاكو زهلو فورمات انت زي نصره لو عمت جن نابت عمتاو زنگدلو دولبي تياتر تمليسو خكياديو امنا يتحلف عمت معدل شلمات اوسكار تشولزها قداميتي غولن سيتي كلر كوينا مالت صعدا زي كونت بلص دايركتور بمشلاما حدش تاريخ كصحف كيلا ابزنا يلو محمد دما كم بعل هبوب دايركتور ستيفن سبيلبرغ حصيات بمخان قريبا مالو ابز مغابيت 28 زكياد مبل 94 معدل شلمات اوسكار أبز مغابيت 28 زكياد مبل 94 معدل شلمات أوسكار فيلم The Power of the Dog أب 10 كاتاغوري ختحصه بمبقعه عبلاليت حصيتي فيلم نايز عمد أب أوسكار كتكون كلا بيلفاست دان كينغ ريشارد ويست سايد ستوري دما سعيبنا يركبا اتخالت هراف قطنا يلو محمد معدل شلمات أوسكار ويل سميث بأب كينغ ريشارد زرعي بقعات كم اون دنزل واشنطن أب The Tragedy of Mabs بزرعي وساسا بلوس تواساي من كونه أبز بالمدب تدلادي لهم بمهلاهم 28 مغابيت كابزهم كلتا بلوس أتسلم تتواساتي من كعواتي زبل حتو خلعال كأسي بالله Keep striding the blast, or heaven's cherubim host upon the sightless couriers of the air shall blow this horrid deed in every eye that tears as to sight. Or art thou a dagger of the mind, a false creation, proceeding from the heat of sick brain, balm of hurt minds, great nature's second course, chief nourisher in life's feast. What do you mean? Still it cried sleep no more to all the house glom. تبارقوا عليه تاون تاونا لو تحماي بمخانو لو معمدك انتاي كولدي زبل زعبا درو ازارا بخوين يركب دحر لعلى 5 عامات اوسكار مجمرا كيزه اب هونغ كونغ زي محلالف بمخانو اغرام تريو نايز عامت كوين لو اوسكار 2022 3 ساعات بزوسد مريد اب 24 مدب نزلو حصيات بموردار مشت 28 مغابيت شلماتو خعدليو እዚ ከምዚ ኢሉ እንከሎ ቀንዲ ገጸ ባህሪ ፊልም ዌስት ሳይድ ዝኾነት ራቸል ዘግለር ንሽልማት ኦስካር ኣብ ገዛ ኮይና ከም እትከታተሎ ገሊጻ ራቸል ዘግለር ዋላኮ መራሒት ገጸ ባህሪ ዌስት ሳይድ እንተኾነት ናብ ወግዓዊ ናይ ኦስካር ሽልማት ስነ ስርዓት ክትዕደም ኣይከኣለትን ነቲ ዝተሰማዕ ቅሬታ ከዓ ኣብ ኢንስታግራም ኣስፊራቶ ፊልም ዌስት ሳይድ ሓንቲ ካብተን ንኦስካር ተሓፅን ዘለዋ እኳ እንተኾነት እታ ተዋሳኢት ግን ነቲ ጽምብል ኣብ ገዝኣ ኣብ ምቹእ ሳሎን ኮይና ክትከታተሎ ሓደ ካብ ነቕቲ ናይዛ ተዋሳኢት ኣብ ናይ ኣስኳር ምሸት እትኽደንዮ ክዳን ክርኢ ብሃንቀውታ ይፅበለኹ ኢሉ ድሕር ምፅሓፉ ዕድመ ይመፀንን ስለዚ ናይ ገዛ ክዳነይ ለቢሰ የኽሕልፎ ዕድል ገይረ ኣብ መወዳእታ ደቂቕ ዝፍጠር ተኣምር እንተሃልዩ ከዓ ብኣካል ንፊልማ ክፅምብሎ ድሌት ከም ዘለዋ ወሲኻ ገሊፃ ይኹን እምበር እቲ ወግዓዊ ዝርዝር ተሳተፍቲ ገና ስለ ዘይተገልፀ ስማ ክትርኢ ብዓቕሊ ክትፅበል ኣለዋ
ናይ ፖፕ ሙዚቃ ንግስቲ ዝኾነት ብሪትኒ ስፒርስ ድሕሪ 6 ዓመታት ናይ መጀመርታ ሙዚቃዊ ስርሓ ክትዝርግሕ ትዳለኹም ዘላ ተሓቢሩ እዛ ወላ 4 ዓመት ኣቀዲማ ድሕሪ ሕጂ ዝኾነ ዓይነት ሙዚቃዊ ስራሕ ክትዝርግሕ መደብ ከም ዘይብላ እኳ ክትገልጽ እንተጸንሐት ሕጂ ግን ሓድሽ ኣልቡም ናብ እዝኒ ሰማዕቲ ክትቕርብ ኣብ ምድላው ከም ዘላ ሓቢራ ከቢድ እዋናት ክትሕልፍ ዝጸንሐት ብሪትኒ ብዙሓት መሳርሕታ ምስኣ ሓቢሮም ክሰርሑ ድልዋት ምህላዎም ገሊጻ ናይ ሎም ዓመት ናይ ሽልማት ግራሚ ኣቕራቢ ወይ ኣላይ ዝኾነ ትሬቨር ኖሃ ኣብ ምስራዝ ምርኢት ኬኒ ዌስት ዝኾነ ኢድ ከም ዘይብሉ ገሊጹ ንሱ ኣነ ንካን መዓድ ወንበር እለይዎ ዝብል ምኽሪ ኣይሃብኩን ብምባል ሓሳቡ ገሊጹ ህቡብ ናይ ራብ ሙዚቀኛ ኬኒ ዌስት ብዛዕባ ዓርኪ ኣፍቃሪቱ ነበር ኪም ካርዲሻን ዝኾነ ፐት ዳቪሰን ዝጸሓፎ ዓሌታዊ ጽሑፍ ብዙሕ ውግዘትን ምእጋድ ካብ ኢንስታግራምን ኣጋጢምዎ እዩ ብዘይካዚ ካብቲ ኣብ ሽልማት ግራሚ ከቕርቦ ዝነበረ ምርኢት እውን ተኣጊዱሎ ነዚ ውሳነ ስዒቡ ኣብ ኢንስታግራም ንትሬቨር ኖሃ ዘካፍእ ዓሌታዊ ጽሑፍ ኣስፊሩሎ ትሬቨር ኖሃ በቲ ጽዩፍ ዘረባ ሕማቅ ከይተሰምዖ ብድሕሪት ውሳነ ከምዚ የለ ምኸርዎ እምበር ኣትርፍዎ ኣይበልኩን ብምባል ሓሳቡ ገሊጹ ንኣሚር ካሃን ዝተሓስበ ምንዮት ዝተቐበለ ውልቀ ሰብ ምስጋንኡ ገሊጹ ኣብ ዝሓለፈ ሰሙን በዓል ልደቱ ዝነበረ ህቡብ ህንዳዊ ተዋሳኢ ኣሚር ካሃን ብደገፍቱ ናይ ሰናይ ምንዮት መልእኽቲ ብጻዕቂ ኣመሓላሊፎምሉ ይኹን እምበር ገለ ካብዞም ደገፍቲ ብጌጋ ናብ ካልእ ኣሚር ካሃን መልእኽታቶም ሰዲዶም ንሱ ከዓ ማለት እቲ ኣሚር ካሃን ዝስሙ ውልቀ ሰብ ንኹልኹም ብኣጋጣሚ ነቲ ኣብ ትዊተር ዘየለ ኣሚር ካሃን ሰናይ ምንየትኩም ዘመሓላለፍኩም የመስግነኩም ክብል ሓሳቡ ገሊጹ ብዛዕባ እቲ ዝተፈጠረ ጌጋ እውን መብርሂ ሂቡ ህቡብ ከኸብ ተዋሳኢ ኣሚር ካሃን ብዝተፈላለየ ስራሓቱ ዝፍለጥ ኮይኑ ንውልቃዊ ህይወቱ ብብሕቱ ጥራይ ክገብሮ ዝመርጽ እዩ ንሱ ኣብ ዝኾነ ናይ ሽልማት ኣጋጣሚታት ኮነ ናይ ፊልም ኢንዳስትሪ ናይ ምዝንጋዕ ኣጋጣሚታት ምስታፍ ዘይፈቱ ኮይኑ ሳሕቲ እንተዘይኮይኑ ዋላ ብፓፓራዚ ስእሉ ዘይተወስደ ተዋሳኢ እዩ ካብ ዝሓለፈ ዓመት ከዓ ጠቕሊሉ ካብ ማሕበራዊ መራኸቢታት ነብሱ ኣግሊሉ እዩ ንሱ ኣብ ዝሓለፈ ሰሙን መበል 57 ዓመቱ ምስ ስድራ ቤቱን ኣዕርኽቱን ዘብዓለ ክኸውን እንከሎ በዓልቲ ቤቱ ነበር ምስ ክልተ ደቆም ናብቲ ኣጋጣሚ ክትኣቱን ከላ ብጋዜጠኛታት ተሳኢለያ በዚ ድማ እቲ ምስቲ ኮኸብ ተዋሳኢ ዝመሳሰል ስም ዝሓዘ ናይ እንቋዕ ተወለድካ መልእኽቲ ክውሕዘሉ ዝቐነየ ካብ ባሃማስ ተላኸ ኣብ ጥርሙዝ ተዓጽወ መልእኽቲ 21 ዓመት ድሕሪ ምጓዓዙ ዓዲ እንግሊዝ በፂሑ ኣብ ፍላሞዛ ገማግም ካስትል ቢች ኣብ 2001 ካብ ባሃማስ ተላኸ ኣብ ጥርሙዝ ዝኣተወ መልእኽቲ ከም ዝረኸበ ክሬፐን ፔንቶን ዝተባህለ በጻሒ ሓቢሩ እቲ መልእኽቲ ብጓል 6 ዓመት ካናዳዊት ኣና ዝተጻሕፈ ምንባሩ ተገሊጹ ንሳ ንባሃማስ እናበጽሐትን ከላ ነቲ መልእኽቲ ከም ዝሰደደቶ ተሓቢሩ እቲ ጥርሙዝ ምስ ረኣኽዎ ሓድሽ ዝተገፍዐ ምዃኑ ገሚተ ኣልዒለ ምስ ረኣኽዎ ከዓ ኣብ ውሽጡ መልእኽቲ ከም ዝነበሮ ረኣኹ ኣዝየ ከዓ ተሓጒሰ እቲ ኣብ ውሽጢ ዝነበረ መልእኽቲ በጀኻትኩም ብከላ ኣወግዱ ይቐኒየለይ ዝብል መልእኽቲ ዝሓዘ እዩ ነይሩ እታ ጸሓፊት ኣብቲ ደብዳቤ ናይ ፖስታ ኣድራሻኣን ገዝኣን ኣስፊራ እኳ እንተነበረት ቤንሰን ነቲ ኣከባቢ ምስ ፈተሾ ናብ ናይ ኢንዳስትሪ ከባቢ ከም ዝተቐየረ ገሊጹ እዛ ቅድሚ 21 ዓመታት ነዚ መልእኽቲ ዝጸሓፈት ኣና ኣብዚ ሕጂ እዋን ኣበይን እንታይን ትገብር ኣላ